እቲ ፊልም ዝጅምር ኣብ ሓደ ከባቢ ቤተ መቕደስ ብዙሓት ቫምፓየራት ካብ ሄሊኮፕተር እናወረዱ እዩ ዘርእየና። እዞም ቫምፓየራት እውን ድሕሪ ናብቲ ቤተ መቕደስ ምእታዎም ብጣዕሚ ዓበይቲ እማን የልዕሉ። እቶም ቫምፓየራት ናብዚ ዝመፁ ድማ ሓደ ጽንዓት ንኽገብሩ እዩ። ኣብቲ ቤተ መቕደስ እውን ዳህሰሳ እናገበሩ እንከለዉ ብሃንደበት ሓደ ጉድጓድ ይኽፈት። ኣብቲ ውሽጢ ጉድጓድ ድማ ሓደ ሓድሽ ፍጥረት ይርከብ። እቶም ቫምፓየራት እውን ካብቶም ሓቢሮሞም ዝመፁ ሰባት ንውሽጢ እናኣተዉ እንትርእዩ ከትርፍዎ ዋላ እንተፈተኑ ግን ኣይከኣሉን። ካብቲ ጉድጓድ ውሽጢ እውን መሓዝኦም ስሒቡ ዝቐተሎ ዓብዪ እንስሳ እዩ። እቲ ምርኢት ዝወስደና ናብ ሓደ ዓብዪ መጋዘን ብቦምባ እናተቓጸለ ብሌድ ዝተባህለ ሰብ የርእየና። ብሌድ ፍርቂ ክፋሉ ሰብ ፍርቂ ድማ ቫምፓየር እንትኾን ንደቂ ሰባት ኣይጓዳእን። ነቶም ቫምፓየራት እውን ካብ ዘለዎ ቦታ እናቐተለ ንደቂ ሰባት የድሕን እዩ ዝነበረ። ኮይኑ ግን እቶም ፖሊሳት እዚ ኣይፈልጡን። ኣብዚ ሕጂ ሰዓት እውን ንብሌድ ከም ቀንጻሊ ደቂ ሰባት ገይሮም ስለ ዝሓስብዎ በብኸባቢኡ ንብሌድ ከም ገበነኛ ምትእላሽ ይቕጽሉ። ተኾነ ዋላ ብሌድ ነቶም ቫምፓየራት እናሃደነ ምቕታል ኣይቋረፀን። እቲ ምርኢት ሕጂ ናብ ዊስለር ዝተባህለ ምስ ብሌድ ዝሰርሕ ሰብ የርእየና። እኒ ዊስለር ቫምፓየራት ዝርከብሉ ቦታ ጽንዓት ድሕሪ ምክያዶም ምስ ብሌድ ሓቢሮም ይኸዱ። ኣብቲ ቦታ እውን ብሞተር ዝንቀሳቐሱ ዝነበሩ ክልተ ቫምፓየራት ይቐትሉ። ካብቶም ብሞተር ዝንቀሳቐሱ ዝነበሩ ብተወሳኺ ካልኦት ቫምፓየራት ኣብ ማኪና ውሽጢ ይርከቡ። ብሌድ እውን ነቶም ቫምፓየራት ብተፈጥሮኦም ናይ ኤሌክትሪክ ጨረር ስለ ዝሕይሎም በቲ ጨረር ብዙሓት ቀቲሉ እዩ። ኮይኑ ግን ሓደ ቫምፓየር በቲ ጨረር ኣይሞተን። ብሌድ እውን ነቲ ቫምፓየር ካብቲ ማኪና ኣውሪዱ ናብ መሬት የውድቖ። ካብኡ እውን እቲ ቫምፓየር ከመይ ብጨረር ክሞት ዘይከኣለ ኣይተረድኦን። ኣብቲ ሰዓት እውን እቲ ወዲ ኣርቲፊሻል ናይ ቫምፓየር ስኒ ምግባሩ ንብሌድ የርእዮ። ኩሉ ነገር ብዳኒካ ዝተዳለወ ሸርሒ እዩ። ዳኒካ ኣብቲ ከተማ ውሽጢ ናይ ዝርከቡ ቫምፓየራት ሓላፊት እያ። ብሌድ እውን ቫምፓየር ዘይኮኑ ንጹሃት ሰባት ከም ዝቐትል ናይ ሓሶት መረዳእታ ንኽትሰርሕ ክትብል እያ እዚ ዝገበረት። እቲ ምርኢት እንትቕየር ዊስለር ምስ ብሌድ ናብ ገዝኦም ይኸዱ። ብሌድ ፍርቂ ኣካል ቫምፓየር ስለ ዝኾነ ሓደ ግዜ ናይ ሰባት ደም ክሰቲ ይደሊ። ነዚ ድሌቱ እውን ንምዕጋስ ዊስለር መሳርሒ ሰሪሕሉ እዩ። ብኻልእ ገጽ ዳኒካ እቲ ዝቐድሐቶ ቪድዮ ናይ FBI ሊኻቶ እያ። ዳኒካ እውን እቲ ቪድዮ ናብ FBI ድሕሪ ምልኣኻ ምስ መሓዙታ ትኸይድ። ኣብዚ ሰዓት ድማ ካብቲ በረኻ ሒዞምዎ ዝመፁ ዓብዪ እንስሳ ኣብቲ ከተማ ንደቂ ሰባት ይበልዕ ምህላው ይርዩ። እዚ ዓብዪ እንስሳ ሕጂ ድሬክ ናብ ዝተባህለ መንነት ይቕየር። ኣብዚ ዘመን ንዘለዉ ቫምፓየራት ብሂወት ምጽንሖም ምኽንያት እውን እዚ እዩ ነይሩ። ድሬክ እንተደኣ ሞይቱ ኩሎም ቫምፓየራት መወቲ እዮም። እቲ ምርኢት ዝወስደና ሓንቲ ህፃን ዝሓዘት ሃደ ኣብ ናይ ባቡር ጣብያ ጠጠው ኢላ እዩ። እቶም ቫምፓየራት እውን ኣብ ኢዳን ዘሎ ህፃን ንኽቐትሉ ናብኣ ይመፁ። ዝሓዘቶ ቆልዓ ሓዲጎም ድማ ክዳኑ የውፅኡሉ። ኮይኑ ግን እቲ ሒዛቶ ዝነበረት ህፃን ዘይኮነስ ባምቡላ እዩ ነይሩ። እታ ጓል ኣቢጌል እያ ትበሃል። ናብዚ ከባቢ እውን ዝመፀት ኮነ ኢላ ነቶም ቫምፓየራት ምቕታል እዩ። ወዲ ሓዲጎም እውን ንኽቐትልዋን ዝነበሩ ቫምፓየራት ኩሎም ተቐትሎም። ድሕሪ ዝተወሰነ ግዜ ዊስለር ሓደ ጋዜጣ ገዚኡ ብጣዕሚ ዝተቆጥዐ። ምክንያቱ ድማ FBI ብሌድ ደቂ ሰባት እናቐተለ ስለ ዝኾነ ካብ ዘለዎ ቦታ ከም ዝድለ FBI ናይ ትእዛዝ ወረቐት ምውፅኡ ምስ ረኣየ እዩ። ዊስለር እውን እቲ ጋዜጣ ሒዙ ናብ ገዝኡ ኣብ ዝምለሰሉ ሰዓት FBI ብኡ ተጠቂሞም ንዝነበሩሉ ቦታ ይፈልጡ። እዚ ዝተዓዘበ ዊስለር እውን ኩሉ እቲ መጋዚን ብቦምባ ቃፂሎ ንክሃድም ይፍትን። ኮይኑ ግን ኣይከኣለን። ብሌድ እውን ካብቲ ቦታ ክሃድም ዋላ ተፈተነ ብFBI ዝተመደቡ ይኸብዎ። ዊስለር ድማ ተስፋ ስለ ዝቆረፀ ኩሉ እቲ ከባቢ ብቦምባ ክቃፀል ይገብሮ። ድሕሪ ዝቃፀሎ እውን ናይ FBI ተወከልቲ ንብሌድ ይሕዝዎ። ቫንስ ዝተባህለ ዶክተር ድማ ብሌድ ናይ ርእሲ ሕሙም ምዃኑ እዩ ዝሓስብ። ንብሌድ እውን ናይ ፕሬዚደንት ስመን ምዃኑ ይሓቶ። ዶክተር ቫንስ ከም ዝገበረሉ ብሌድ ዓርሱ ከም ናይ ኣእምሮ ሕሙም ንኸምስል እዩ። ኣብዚ ሕጂ ሰዓት እውን እቶም ፖሊሳት ኣብ ክልተ ቦታ እዮም ተኸፊሎም። እቶም ፍርቂ ፖሊስ እውን ብሌድ ንጹህ ሰብ ስለ ዝኾነ ንኽልቀቕ ይደልዩ እዮም። ኮይኑ ግን እቶም ዝተረፉ ብሌድ ቀንጻሊ ሰብ እዩ ኢሎም ስለ ዝኣምኑ ኣብቲ ቤት ማእሰርቲ ንኸጸንሕ ይውስኑ። ዶክተር ቫንስ እውን ኣብዚ ዕግርግር ሰዓት ናብ ብሌድ ብምኻድ ኣብ ክሳዱ መርፌ ይወግኦ። ብምቕጻል ድማ ቫንስ ኣብ ኢዱ ዝነበረ ታቱ ንብሌድ የርእዮ። ብሌድ እውን ነቲ ታቱ ምስ ረኣየ እቶም ቫምፓየራት ምስቶም ፖሊሳት ርክብ ከም ዘለዎም ይርዳእ። ኣብዚ ሰዓት ድማ ዳኒካ ጃርኮምስ ዝበሃል ቫምፓየር ካልኦት እውን ቫምፓየራት ሒዛ ትመጽእ። እቶም ቫምፓየራት ዝመፁ ንብሌድ ንኽበልዕዎ እዩ። እዚ ቅድሚ ምግባር ግን ሃኒባል ዝተባህለ ናይ ብሌድ መሓዛ ናብቲ ቤት ማእሰርቲ ይመጽእ። ንኩሎም እቶም ቫምፓየራት ድሕሪ ምቕታሉ ጃርኮ ግን ከሰንፎ ኣይከኣልን። ኣብዚ ሰዓት እውን ብሌድ ናይ ደም ድሌቱ ዘዕግሰሉ መድሓኒት ብምውሳድ ሓይሉ ይእክብ። ሃኒባል ክቐትለሉ ዝነበረ ጃርኮ እውን ድሕሪ ምህራሙ ምስ ኣቢጌል ይራኸቡ። ኣብዚ ሕጂ ሰዓት እውን ኣብቲ ቤት ማእሰርቲ ውሽጢ ሃኒባል ምስ ብሌድ በቶም ፖሊስ ይርከቡ። ኣቢጌል እውን ካብ ዊስለር ብዝተቐበለቶ ብዙሓት መሳርሒ ብምጥቃም ንመብዛሕትኦም ትቐትሎም። ካብኡ እውን ነቶም ቫምፓየራት ብበዝሒ ድሕሪ ምቕታሎም ካብቲ ቤት ማእሰርቲ ይሃድሙ። ኣብ ደገ ድማ ዴክስ ዝተባህለ መሓዝኦም ማኪና ሒዙ ይመጽእ እሞ ይሃድሙ። ኮይኑ ግን ጃርኮ ሕጂ እውን ብምክትታል ተስፋ ኣይቆረፀን። ነቲ ማኪና እውን እናጓየ እናተኸተሎ እንከሎ ኣቢጌል ብመሳርሒ ሓሪማ ተውድቖ። እቲ ምርኢት ዝወስደና እንብሌድ ናብ ኣቢጌል ቦታ ይኸዱ። ኣብቲ ቦታ ምስኦም ብምዃኑ ዝሰርሑ ሄጅ ምስ ሶመርፌልድ እውን ናሃታ ጓል ዞይ ይርከቡ። ሶመርፌልድ እውን ነቶም ቫምፓየራት ኩሎም ከጥፍእ ዝኽእል ሓደ መድሓኒት መሂዛ እያ። እቲ መድሓኒት እውን ን7,000 ዓመታት ዝነበረ ቫምፓየር እንድሕር ወጊኦም ኩሎም ቫምፓየራት ከም ዝሞቱ እርግፀኛታት እዮም። ኮይኑ ግን ሶመርፌልድ ብሓደ ነገር እርግፀኛ ኣይነበረትን።
ንሱ እውን ብሌድ ፍርቂ ናይ ቫምፓየር ዘርኢ ስለ ዘለዎ ብሓንደበት ንዕኡ እውን ክቀትሎ ይኽእል እዩ። እዚ ከምዚ ኢሉ እንከሎ ን7000 ዓመታት ብህይወት ዝነበረ ናይ ቫምፓየር መራሒ ድሬክ ናብ ደገ ይወፅእ። ናብ ናይ ቫምፓየራት ኣቕሓ መዐደጊ ድሕሪ ምኻዱ እውን ኣቕሓ ብዘይ ቅርሺ ምስ ወሰደ ነቲ ኣብኡ ዝነበረ ድማ ይሓርሞ። ናብ እኒ ብሌድ ምስ ክንኸድ ሶመርፊልድ ብዛዕባ እቲ መድሓኒት እናገለፀትሎም እያ። ኣብዚ ሕጂ ሰዓት ዝሰርሓቶ ባዮሎጂካል መድሓኒት ዴስታር ብዝብል ስም እዩ ዝፍለጥ። ብርግፀኝነት እውን እዚ ዴስታር ዝተባህለ ቫይረስ ኣብ ድሬክ እንድሕር ዝወግእዎ ኮይኖም ብሓደ ሻዕ ኩሎም ቫምፓየራት እዮም ዝሞቱ። ብሌድ እውን ናይዞም ቫምፓየራት መርሓ ቅድሚ ምርካቦም ነቶም ኣናእሽቲ ቫምፓየራት ኩሎም ክቅተሉ ከም ዘለዎም ይዛረቡ። ናይቶም ሃደንቲ እውን ኣብ ኢዶም ክሕዝዎ ዝኽእሉ መሳርሒ ኩሎም ብምድላው ናብቶም ቫምፓየራት ኣለሻ ይወፁ። ቫምፓየራት እናድለዩ ምቕታል እውን ንዓኦም ብጣዕሚ ዝቐለለ እዩ። እቲ ምኽንያት ድማ መብዛሕትኦም ቫምፓየራት ኣብ ኢዶም ብዘሎ ታቱ ተጠቂሞም ክፈልጡ ስለ ዝኽእሉ እዩ። እዚ እውን ብጣዕሚ ንስርሖም የሳልጠሎም እሞ ንመብዛሕትኦም ቫምፓየራት እውን ኣብ ሓፂር ግዜ ይቐትልዎም። ብምቕፃል ድማ ኣብዚ ሕጂ ዝተረፈም ቫንስ ዝተባህለ ዶክተር ምርካብ እዩ። ንብሌድ እውን ተታሒዞም ናብ ናይ ቫንስ ቢሮ ኣብ ዝኸድሉ ሰዓት ንቫንስ ንብሕቲ ኮይኑ ይረኽብዎ። ኣብዚ ሰዓት ድማ ሃኒባል ሓደ ነገር የስተውዕል። እቲ ትክክለኛ ቫንስ ኣብ እቲ መሬት ዝወደቐ እንትኾን እዚ ድማ ናይቶም ቫምፓየራት መራሒ እዩ። ናይ ቫምፓየራት መራሒ ድሬክ እውን ዝደልዮ ሰብ ብምቕታል ናይቲ ሰብ መንነት ክላበስ ይኽእል እዩ። ድሬክ እውን ከም ዝፈለጥዎ ስለ ዝጠርጠረ ብቁልጡፍ ንሃኒባል ሓኒቑ ይሕዞ። በዚ ምክንያት ድማ ንብሌድ ብምዝንጋዕ ካብቲ ህንፃ ነጢሩ ይወፅእ። ብሌድ ድማ ንድሬክ እናጓየዩ ብዙሕ ህንፃታት ይሓልፉ። ኣብ ሓደ ህንፃ ግን ድሬክ ንእሽተይ ቆልዓ ሒዙ ጠጠው ይብል። ድሬክ እውን ነቲ ቆልዓ ኣብ ቅድሚ ብሌድ ይድርብዮ። ብሌድ ድማ ነቲ ቆልዓ ከተርፍ ኣብ ዝኸደሉ ሰዓት ነቲ ዕድል ተጠቂሙ ድሬክ ካብቲ ቦታ ይሃድም። እዚ ከምዚ ኢሉ እንከሎ ናይ እነ ኣቢጌል ውጅለ ኣብ ሓደ ፅንዓት ይበፅሑ። እቶም ፖሊሳት ምስቶም ቫምፓየራት ከም ዝተሓባበሩ ኢሉ እውን ብዙሓት ሰባት ኣብ ሓደ መጋዘን ውሽጢ ኣሲሮም ከም ዘቐመጡ እውን ይፈልጡ። ብሌድ ምስ ኣቢጌል እውን ብቁልጡፍ ናብቲ ቦታ ይኸዱ። ኣብ ሰዓት ድማ ሰባት እናዓገቱ ናብዚ ቦታ ዘምፅዎም ናይ ኤፍቢኣይ ተለኣኽቲ ማዕረ ናብቲ ከባቢ ይበፅሑ። ብሌድ ድማ ብሰዓት ንሓደ ቫምፓየር ይቐትሎ። እቲ ሓደ ናይ ኤፍቢኣይ ተለኣኽ እውን ናብቲ ውሽጢ ሒዝዎ ድሕሪ ምእታው ብዙሓት ሰባት ኣብቲ ቦታ ተዓፊኖም ይርኢ። እቶም ፖሊሳት ነቶም ደቂ ሰባት ኣብዚ ድሕሪ ምዕጋቶም ደሞም ብምውሳድ ናብ ዝተፈላለዩ ቫምፓየራት የብፅሑሎም። ብሌድ ድማ ነዚ ምስጢር ብጣዕሚ ይቁጣዕ። ነቲ ናይ ኤፍቢኣይ ሓላፊ ድማ ብሽጉጥ ቀቲሉ ብምሉእ ነቲ ሲስተም እውን የቋርፆ። እዚ ከምዚ ኢሉ እንከሎ ቅድሚ ሕጂ ብቃፀሎ ሂወት ስኢኑ ዝነበረ ዊስለር ተመሊሱ ናብቲ መጋዘን ይመፅእ። ዊስለር እውን ሃኒባል ናብ ዝደቀሰሉ ገዛ ድሕሪ ምእታው ሓኒቑ ይሕዞ። ሶመርፊልድ እውን ናይ ድምፂ ዓውታ ስለ ዝሰምዐት ንክተረጋግፅ ናብኡ ትኸይድ። ኣብዚ ሰዓት እውን ዓርሱ ብናይ ዊስለር ለቢሱ ዝመፀ ድሬክ ምዃኑ የርእየና። ድሬክ እውን ንሶመርፊልድ ድሕሪ ምቕታሉ ንዞይ ከይተረፈ ብዙሓት ሳቂ ይቐትላ። እቲ ነገር ምስ ሓለፈ ድማ ብሌድ ምስ ኣቢጌል ናብቲ መጋዘን ይመፁ። ኣብዚ ሰዓት እውን ኣብቲ መጋዘን ዝነበሩ መሓዙቶም ኩሎም ከም ዝሞቱ ይዕዘቡ። ኮይኑ ግን ናይ ሃኒባል ሬሳ ክረኽብዎ ኣይከኣሉን። እዚ ፊልም እውን ክሳብ ሕጂ እናረኣኽምዎ እንተለኹም ፈቲኹምዎ ኢኹም ማለት እዩ። ላይክ ብምግባር ድማ ነዚ ቻናል የበረታትዑ። ሓደሽትን ዝኾንኩም እውን ሳብስክራይብ ብምግባር ቤተሰብ ይኹኑ። እዚ ከምዚ ኢሉ እንከሎ ሃኒባል በቶም ቫምፓየራት ይውሰድ። እቶም ቫምፓየራት እውን ንዕኡ ድሕሪ ምውሳዶም ናብ ቫምፓየር ዝተቐየሩ ብዙሓት ኣኻልብ የርእይዎ። ኣብዚ ሕጂ ድማ እቶም ቫምፓየራት ሃኒባል ቀጻሊ ናይቶም መሓዝቱ ትልሚ እንተተዛሪቦምዎ ብሂወት ከም ዝሰድዎ ይዛረብዎ። ኮይኑ ግን ሃኒባል ወላ ሓንቲ መረዳእታ ክህቦም ኣይመረፀን። ዳኒካ እውን በዚ ብጣዕሚ ትቁጣዕ። ደም ምስታይ ብጣዕሚ ከም ዝፀምኣ ተዛሪባ እውን ናይ ዞይ ደም ኣብ ቅድሚ ዓይኑ ከም ትሰትዮ ወይ ከዓ እቲ ትልሚ ንክዛረባ ትሓቶ። ናብ እነ ኣቢጌል እንትንምለስ ኣቢጌል ብቁጣዕ ወንጭፍ እናሰልጠነት እያ። ኣብዚ ሰዓት እውን ናብቲ መጋዘን ውሽጢ ካውልደር ዝተባህለ ሰብ ናሃቶም መሓዛ ይመፅእ። ካውልደር እውን ሶመርፊልድ ቅድሚ ሕጂ ቪድዮ ቀዲሓ ንዕኡ ከም ዝሃበቶ ይዛረቦም። እቲ ቪድዮ እውን ብሓንሳብ ይርእይዎ። ሶመርፊልድ እውን ኣብቲ ቪድዮ መፅናዕታ ሰሪሓ ከም ዝወደት ትዛረብ። ኮይኑ ግን መፅናዕታ ክትውደ ዝኸኣለት ብሓደ መረዳእታ ጥራሕ እዩ። እቲ መረዳእታ እውን ኣብቲ ትክክለኛ ድሬክን ኣነፃፂሮም ዘይትክስዎ እንተኮይኖም ተመሊሶም ክሰርሕዎ ኣይክእሉን። ብተወሳኺ እውን እቲ መሳርሒ ዝጥቀምሉ ናይ ብሌድ ሂወት ክተፍእ ከም ዝኽእል ተተሓሳስብ። ኣቢጌል ምስ ብሌድ ነዚ ምስ ሰምዑ ብቁልጡፍ መሳርሒኦም ይዕጠቑ። ብሞተር ድማ ናብቲ ናይ ቫምፓየር መንበሪ ይኸዱ። እዚ ከምዚ ኢሉ እንከሎ ኣብቲ ገዛ ዝነበሩ ኩሎም ቫምፓየራት ብሃንደበት ሓዊ ክስዕዱ ይጅምሩ። እዚ ዝኾነ ድማ እነ ኣቢጌል ነቲ ኦክሲጅን ስለ ዝበከልዎ እዩ። ብሌድ ምስ ኣቢጌል ናብ ውሽጢ ድሕሪ ምእታዎም ብቁልጡፍ ንሃኒባል ነፃ ይውፅዎ። ብሌድ እውን ንብሕቲ ብጣዕሚ ብዙሓት ቫምፓየራት ይቐትል። ብኻልእ መልክዑ ኣቢጌል ብዙሓት ቫምፓየራት ብምቕታል ንዞይ ነፃ ኣውፅያታ እያ። ኣብዚ ሰዓት ድማ ኣቢጌል ኣብ ዘይስተውዐለትሉ ሓደ ቫምፓየር ናብ ሕቖኣ ተሰቒሉ ይሕዛ። ኣቢጌል እውን ነቲ ቫምፓየር ናይ ኤሌክትሮቫዮሌት ጨረር ብምጥቃም ትቐስሎ። እዚ ከምዚ ኢሉ እንከሎ ሃኒባል ሙሉእ መሳርሒ ብምዕጣቕ ነቶም ጉጅሉኡ ክሕግዝ ይኸይድ። ኣብዚ ሰዓት ድማ ኣብ መንገዱ እቶም ቫምፓየራት ኣኻልብ ይመፅዎ። ሃኒባል እውን እናጎየ ብምኻድ ናብ ዝኾነ ሓፂን ድይቡ እሞ እቶም ኣኻልብ ብመስኮት ነጢሮም ክወድቁ ይገብር። ካብቲ ዝነበረሉ ኣብ ዝወርደሉ ሰዓት ግን ጃርኮ ናብ ዝነበረሉ ገዛ ይወድቕ። ጃርኮ እውን ንሃኒባል ልክዕ ምስ ረኸቦ ብጣዕሚ ክሃርሞ ይጅምር።
ንሃኒባል ክነክስውን ኣፉ ኣብ ዝኸፍተሉ ሰዓት ሃኒባል ናብ ኣፉ ቦምባ የእትወሉ እሞ የቃጽሎ። እዚ ከምዚ ኢሉ እንከሎ ብሌድ ምስ ድሬክ ነንሕድሕዶም ተራኺቦም እዮም። ክልቲኦም ቫምፓይራት እውን ዝተፈለየ ብቕዓት ስለ ዘለዎም ሓዲኦም ከሰንፉ ይከኣሉን። ኣብዚ ሰዓት ድማ ካልኦት ቫምፓይራት ንድሬክ ብምሕጋዝ ናብ ብሌድ ክትኩሱ ይጅምሩ። ኣቢጌል እውን ኣብቲ ቦታ ተረኺባ ንብሌድ ዝትኩስሉ ዝነበሩ ቫምፓይራት ተቐትሎም። እዚ ዝረአዮ ዳኒካ ድማ ናብ ኣቢጌል ምትኳስ ትጅምር። ሃኒባል እውን ምስ ዳኒካ ተሓናኒቑ ናይ ኣቢጌል ህይወት የትርፎ። እዚ ከምዚ ኢሉ እንከሎ ብሌድ ምስ ድሬክ ግን ክሳብ ሕጂ ተሰናነፉን። ኣብ መወዳእታ ግን ድሬክ መፍርሒ ናብ ዝኾነ ናብቲ ዓብዪ መንነቱ ምቕያር ይጅምር። እዚ እውን ንብሌድ ጽቡቕ እዩ፣ ምክንያቱ እቲ መድሓኒት ክህብዎ ዝኽእሉን ኩሎም ቫምፓይራት ዝጠፍኡን ድሬክ ዓርሱ ናብቲ ዓብዪ ቫምፓየር እንትቕየር እዩ። ኣቢጌል ድማ እቲ ዕድል ተጠቂማ እቲ መድሓኒት ናብ ድሬክ ትትኩስ ኮይኑ ግን ድሬክ እቲ መድሓኒት ቅድሚ ምውግኡ ብኢዱ ሒዞሞ ናብ መሬት ይድርብዮ። በዚ ሰዓት እውን ኣቢጌል ተመላሊሳ ብዙሕ ግዜ ናብኡ ትትኩስ። ኣቢጌል እውን ድሬክ ከምዚ እናዘናጋዕቶም ኮላ ብሌድ እቲ ኣብ መሬት ዝነበረ መድሓኒት ተጠቂሙ ይወግኦ። እቲ መድሓኒት እውን ኣብ ናይ ድሬክ ነብሲ ምስ ዓረፈ ኩሎም ቫምፓይራት ምሟት ይጅምሩ። እቲ ኩነታት ምስ ተወደአ ድማ እቶም ኤፍቢኣይ ናብቲ ከባቢ ይመፁ። ኣብቲ ቦታ ግን ዝረኸቡ ናይ ብሌድ ሬሳ ጥራሕ እዩ። ንብሌድ እውን ቅድሚ ምቕባሮም ናብቲ ሬሳ ምርመራ ንክገብርሉ ናብ ጣብያ ይወስድዎ። ኣብዚ ሰዓት ድማ ብሌድ ካብቲ ዝሞቶ ይትስእ። ኣብቲ ጣብያን ዝነበሩ ኩሎም ፖሊሳት እውን ይቐትሎም። ካብቲ ከተማ ብምህዳም እውን ኣብ ካሊእ ከተማ ንዝርከቡ ቫምፓይራት ንምቕታል ናብቲ ዘለውዎ ይኸይድ። እቲ ፊልም እውን ኣብዚ ዝውዳእ። ናይ ሎማዓንቲ ፊልም ነዚ ይመስል ነይሩ። ፈቲኹም ክትኮኑ ተስፋ ይገብር። ነዚ ቻናል ንምሕጋዝ ላይክ፣ ሰብስክራይብ፣ ሼር ምግባር ኣይትረስዑ። ኣብ ቀጻሊ ክሳብ ንራኸብ ሰላም ንዓኹም።